ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ሲነማ ደኣ ካልእ መዓልቲ ዘይኮነልና እዩ ርካቤል ሓፍተይ። በለ ወዲ ረዛን ንግዚኡ መህደሚ ከናዲ። ዋእ፣ ካልእ መዓልቲ ደኣ ማማ ኣይትሰደኒ ኣታ ማቴዎስ ሓወይ። እንታይ ኢኻ ኾንካ ወደይ? ሕጂ እንዶ ንዓናይ ውሰደኒ። ምስ በለቶ ናብኡ ጽግዕ ኢላ ኸኣ ንኹራራ ተጸዊጉ ጠመቶ ወዲ ረዛን። ኩራራ ግን ከምዛ ምንም ዘይረኣየ ደኒኑ ትም በለ። ወዲ ረዛን ንዮርካቤል እንተ ኣብይዋ ከይትኹሪ ፈሪሁ ኣብ ክልተ ተቐርቂሩ ዓቕሉ ጸበቦ። ነዚ ዘስተውዓለ ኩራራ ኸኣ፣ እውይ ረሲዐ ነይረ ወዲ ረዛን ዓርከይ። ቀብሪ ኣደ ወዲ ፌበን ዓርክና ደኣ ሎሚ ሰዓት 4 እንድዩ። ኣንድያ እሞ እባ ነቕበር? ሰዓት ክንደይ ኮይኑ ኣሎ? ኢሉ ዓይኑ ጸቐጠሉ ኩራራ ንወዲ ረዛን። እውይ፣ ናብ ቀብሪ ክትከዱ ኢኹም? በለት ዮርካቤል ንወዲ ረዛን ቀዲማ። እውይ፣ ዋሓቅኻ ኩራራ ዓርከይ። ኣታ ፈጺመ እንድየ ረሲዖ ጸኒሐ። በለ ወዲ ረዛን እውን ብምኽንያት ኩራራ ተገሪሙ ሰሓቕ ከይመልቆ እናተቓለሰ። ሕራይ በል፣ ደሓን ኪዱ ሕጂ ናብ ቀብርኹም። ካልእ መዓልቲ ንኣቱ ማቴዎስ ሓወይ። መዓስ ክመጸካ ግን? በለቶ የሩካቤል ብኢዱ ሒዛ። ባዕለይ ክመጻኪ የሩካቤል ሓፍተይ። ምስ በለ ኸኣ፣ እዋእ፣ ንዑናይ በሉ ኣብቲ ማይ ባሻውል ኣውቶቡስ ኣስቅሉኒ እሞ። በለቶም ኢድ ወዲ ረዛን ሒዛ። ናብ ማይ ኣባሻውል ከይዶም ኣውቶቡስ ምስ ኣስቀልዋ ኸኣ፣ ኩራራ ዓርከይ፣ እዛ ናይ ቀብሪ ሽጣራ ምሂዝካ ተዘይተገላገለኒ ኔርካ፣ መጥፋእኹኻ ነይረ። በሎ ወዲ ረዛን እናሰሓቐ። ልብ ወለድ ዛንታ ወዲ ረዛን መበል 68 ክፋል። ህዋ፣ ተጨኒቕካ ምስ ረኣኹኻ እንዴታ ወዲ ረዛን ዓርከይ፣ ከጥፋኒ ኢለ ከገላግለካ ወሲነ በቃ። በሎ ንሱ እውን እናሰሓቐ። ኣልዕል ኣቢልካ ቆጸራ ኣለኒ ምባልካ እኮ የሕሪቕኒ ነይሩ። ኣታ ወዲ ረዛን ዓርከይ እሞ፣ ኣይ ኣብ ክንዳኸ እንዴ እናሰሳዕኹ። እምቧእ፣ ንምንታይ ኢኻ ትስስዕኸ? እምቧእ፣ ሉል ወጃሂር ትመስል ሕርማ፣ ንዓናይ ሲነማ እትወኒ ኢላ እናለመነትካስ፣ ኣብ ክንዲ ናብ ሲነማ ካፒቶል ወይ ድማ ናብ ስግሬታ ሓዳስ ወሲድካ ተማም ጌርካ ትጠብሳስ፣ ስቕ ኢልካ ከም ሓፋር ጓል ቁልዕጽዕ ትብል ኢኻ። ንዓና ኢላትካ፣ ኖኖ ምስ በልካያ እንድያ መዓንጣ ከብደይ ሕርር ኢለ። ባእ፣ እዛ ኣምላኽሲ ያኽ ክንደይ ይሓስም። በሎ ኩራራ ንላዕሊ እናጠመተ። እዋእ፣ እየ ኣምላኽ ዳኣ ታይ ገይሩ ክሓስም ትብሎ ኣለኻ? እምባእ፣ እዚ ናትካ ዕድልሲ ንኣይ ዘይሃበኒ ያኸ? ነዘን ኩለን ሓራሙ እናጠበስኩ ኣነ መኸየፍኳ ነይረ። ትፈልጥ ዲኻ ተበሳጭዎ ከም ዘለኻ? በሎ ኩራራ ከይተፈለጦ ድምፂ ዓው ኣቢሉ። እዋእ፣ ኣታ ቀስ እባ በል። እንታይ ገይረ ዳለይ ንኣምላኽ ዘበሳጭዎኸ? እምባእ፣ ክትኩስኩሰሉ ኢሉ ዝሃበካ ጮኻራኻ ትኹስኩሰሉ ስለ ዘየለኻ። ኣየ ኩራራ ዓርከይ፣ መጽሓፍ ቅዱስ ምንባብ ኣድልየካ ኣሎ። ዝሙት ካብተን 10 ትእዛዛት ኣምላኽ ኣብ ሻድሻይ ተርታ ተሰሪዓ ከም ዘላ ትፈልጥ ዲኻ? በሎ ወዲ ረዛን እናሰሓቐ። ክላ ግደፈና ያኽ፣ መጽሓፍ ቅዱስ ኣልዒልካ ኣይተፈራርሓና። እዚኣ ማርያም ትመስል ብሊጥ ናብ ሲነማ ኣይኮነን ናብ ገሃነም እሳት ንዓናይ እንተበለትኒ እውን ኣይምኣበኽዋን። ህዋእ፣ ጨካን ኢኻ ወዲ ረዛን ዓርከይሲ። በሎ ኩራራ ናብ ሓንቲ በቲ ጥቕኦም ትሓልፍ ዝነበረት ረጓድ ጓል እናጠመተ። ጨካን ኣይኮንኩን ኣነ ኩራራ ዓርከይ፣ ጽኑዕ እየ። ሕጂ ጥራይ ናበይ ንኸይድ? በሎ ወዲ ረዛን ፍሽኽ ኢሉ። እንዴ፣ እንዳ በጠበጥ ዶ ሕሸና እንዳ ምውታት? ሓተተ ኩራራ። እንዳ በጠበጥ ሕሸና ኩራራ ዓርከይ፣ በለ ወዲ ረዛን። ንኺድ ሕራይ። ኣታ ረሲዐዮ ኻ ዘይሓተትኩኻ። ኣበይ ኣርፊድካ ደኣልካ ቆጸራ ጠሊምካ እንኸ? ንረዘነት ኣቦኣ ኸባይ ፈልዩ ናብ ኣዲስ ኣበባ ከይሰደዳ ከሎ ናብ ሱዳን ሒዘያ ክጠፍእ ወሲነ ኣለኹ ኩራራ ዓርከይ። ስለዚ ናብ ሱዳን ዘብጽሓና ሰብ ክደሊ እየ ኮለል ክብል ኣርፊደ። እምባእ፣ እሞ ረኺብካ ዶ? ኣይረኸብኩን እየ ኣኸ። ሓደ ሰብ ግን ሓቲተ ክነግረካ ኢሉ ንጽባሕ ቆጺሩኒ ኣሎ። እሞ እታ ወዲ ረዛን ዓርከይ፣ እንተ ሰሊጡካስ ክንፈላለ ኢና ማለት ድዩ? ክላእ። ተደፋነቐ ኩራራ። እዋይ እወ፣ ኣታ ንሱ ኸኣ ኣሎ ኢታ። ክላእ። ብምባል ወዲ ረዛን እውን ርእሱ ደፍአ። ክልቲኦም ትም ኢሎም በብውልቆም እናሓሰቡ ኸኣ ከይተፈለጦም ኣብ እንዳ በጠበጥ በጽሑ። ሰላማት ጀምዓ! ኢሎም እውን ምስቶም እናተቐባበሉ ክደርፉን ከዕልሉን ዝጸንሕዎም መንእሰያት ተጸንበሩ። ኩራራ፣ ኣባኻ በጺሓ ኣላ በል፣ ሃየ ደርፊ ወይ ሕክያ ወስ በለና። በሎ ሓደ መንእሰይ ንኹራራ። ኮይሶም፣ ስምዑ በሉ። ኣቦይ ክንፉ ንብሎም ኣብቲ ጎረቤትና ኣለዉ ኣዝማሪኖ ሰብኣይ። ሓደ መዓልቲ በዓልቲ ቤቶም ናብ ጎረቤተን ከይደን ፊልም እናረኣያ ከለዋ፣ ኣብቲ ፊልም ሓንቲ ጎርዞ ጥራሕ ነብሳ ኣብ ዓራት ተጋዲማ ንሰብኣያ ክትጽበ ምስ ረኣይዋ፣ እዋይ ትቀዘፍ! ኣቲ እንታይ ረኺብዋ ደኣ ኣላ እዚኣ ጥራሓ ወጺኣ ኢለን ምስ ሓተታ፣ እታ ምስአን ኮፍ ኢላ ፊልም ትከታተል ዝነበረት ጎረቤተን ከኣ ትቕብል ኣቢላ፣ እዋ፣ እዚ ክዳን ፍቕሪ እያ ኣደይ ጸዳል በለተን እሞ፣ ብድሕሪኡ ሰብኣያ ፍሽኽሽኽ እናበለ መጺኡ ክሓቑፋ ምስ ረኣያ፣ ዎ፣ ከምዚ እውን ዶ ኣሎ እዩ ኢለን ከናፍረን ረማጠጣ። ናብ ገዘአን ምስ ተመልሳ ኸኣ፣ ምሸት ንበዓል ቤተን ማለት ነቦይ ክንፉ ኣብ ዓራተን ተሰቒለን ጥራሕ ነብሶም ጸንሐኦ። ኣቦይ ክንፉ ርኢ ምስ ኣበልወን ሰንቢዶም፣ ህዋ፣ ኣቲ እንታይ ደኣ ኮንኪ ጥራሕኺ ወጺኺ ብልወን ኣለዉስ፣ ጥራሐይ ኣይኮንኩን ዘለኹ፣ ክዳን ፍቕሪ እየ ተኸዲነ ዘለኹ በላ እሞ፣ ንሶም እውን ትቕብል ኣቢሎም፣ ዶ በሊ ተጨማዲዱ ስለ ዘሎስ ኣሳሪርዮ ኢሎመን ሓሊፎመን ደቂሶም ንብለኩም። በሎም ኩራራ። ብድሕሪኡ ወዲ ረዛን እዩ ነይሩ ተረኛ። ሓንቲ ናይ ፍቕሪ ግጥሚ ድማ ከምዚ ክብል ኣስምዖም። ነታ ካልኣይተይ ኣብ ልበይ ትዛሪ፣ ጠባይ ምስ መልክዑ ዝዓደላ ክብሪ፣ ሰዊት ሰብነታ ነጸብራቑ ፍቕሪ፣ ኩሉ ባህጊኣ ከም ሉል ዕንቁ ባሕሪ፣ እንኹ ሰግደላ ከም ልዑል ፈጣሪ። ማርያም ዝሳጓኣ ለዋህ ቅብእቲ፣ ካብ ዕትሮኣ ጉዲላ ጽሙእ ማይ ተስቲ፣ ርእሳ ወይዘራዝር ኣዝያ ምልክዕቲ፣ ህዱእ እዩ መንፈሳ ወናኒት ትዕግስቲ። ኣቤት እቲ ዕላላ ክጥዕም ክምቅር፣ ልብኻ ዘረስርስ ኣውዒሉ ዘሕድር፣ ባሕሪ እዩ እቲ ልባ ንኹሉ ዝሰትር፣ ብሓልዮትን ፍቕርን ትምዕድ ትመክር፣ ኣነስ ተዓዲለ ንኣኣ ከፍቅር። ልሳነይ ከየድመጸ ትሰምዕ ቃላተይ፣ ዓይነይ ከይሓተተት ትነብብ ድሌተይ፣ ናይ ብሓቂ ፍቕረይ ንዓይ መሳኒተይ፣ ኣቴተያ ንሳ ፍጹም መዋርብተይ። ብማዕዶ ትበሃግ ከም ዘለላ ወይኒ፣ ምጩር ከናፍራ ዝብል ሰዓመኒ፣ ክሳዕ ግዜ ሞተይ ከይትፍለየኒ፣ ልዑል ፈጣሪየይ ምስኣ ኣጽንዓኒ። ወለላ ህያባ ከምዚ የጽግበኒ፣ ይርድኣኒ ኣሎ ልበይ ይነግረኒ። ብምባል ምስ ገጠመ፣ ሆሆሆሆ! ሓሪፍ ግጥሚ ወዲ ረዛን ዓርከያ። ብምባል ብሓባር ኣጣቕዕሉ። ኣቴተይ ኣሚነይ ማለት እዩ። ባእ፣ ወዲ ረዛን ዓርከይ፣ እዛ ግጥሚ እዚኣ ደኣ ንረዘነ ባርያ ሃቦ ክደርፋ። በሎ ክራራ እውን ደጊሙ እናጣቕዐ። ትማሊ ንእሽተይ ሓወይ ንባባ ዝበሎ ክሕክየኩም እየ ኣነ ኸኣ። ኢሉ ጀመረ እቲ ኣብ ጎኒ ወዲ ረዛን ኮፍ ኢሉ ዝነበረ መንእሰይ ብግድኡ። ገዛና ሓንቲ ክፍሊ ስለ ዝኾነት ኩልና ብኣ ኢና ንድቅስ። ሰለስተ ዓራት ኣለዋና። ሓንቲ ባባ ድቅሰላ፣ ሓንቲ ድማ ማማ ትድቅሰላ። እታ ሳልሰይቲ ኸኣ ኣነን ሰለስተ ኣሕዋተይን ብሓባር ንድቅሰላ ማለት እዩ። ትማሊ ምሸት እናተደረርና ከለና ኸኣ ሮቤል እቲ ንእሽተይ ሓወይ ብሃንደበት፣ "ባባ፣ ጸልማት የፍርሐካ እዩ ምሽ?" ኢሉ ንባባ ሓቲትዎ። "ኪድ፣ መን ኣዴኻ ኢልካ?" ምስ በሎ ገጹ ጸዊጉ እንታይ ድዩ ኢልዎ መሲልኩም? "እሞ ዘይትፈርሕ ተኾንካ ደኣ ንምንታይ ኩሉ ሳዕ ልቺ ምስ ጠፍአት ናብ ማማ ትኸይድ?" ኢልዎ እብለኩም። ምስ በሎም ብምልኦም ካዕካዕ ኢሎም ሰሓቑ። ደሓን እቶ ናይ ገዛኹም ኣዕሊልካ ትማሊ በዓልቲ ቤተይ ዝበለትኒ ዘኪርካ ኣንታ ወዲ? በሎ እቲ ብድሕሪኡ ዝነበረ ተረኛ መንእሰይ ብወገኑ። ትማሊ ተጸልዩኒ ኢለ ናብ ሕክምና ከይደልኩምሲ፣ እቲ ሓኪም እብለኩም ናይ ኩሉ መርመራ ክንገብረልካ ስለ ዝኾንናስ፣ ቀልቀል፣ ሽንቲ፣ ደም፣ ዘርኢ ወዲ ተባዕታይ ክትህበና ኢኻ። ብዘይካ እቲ ደም ከኣ እቲ ካልእ ካብ ገዛኻ ሒዝካዮ ምጻእ ምስ በለኒ፣ ንበዓልቲ ቤተይ መትሓዚ ናይ ኩሉ ገለ ብልቃታት ክትርእየለይ ሓታ ኣለኹስ፣ እንታይ ድያ ኢላትኒ መሲልኩም? ህዋ፣ እንታይ በብዓይነቱ ብልቃታት ኣሰካመካ ደኣ? እቲ ለቢስካዮ ዝቐነኻ ሙታንትኻ ሒዝካሎም ዘይትኸይድ ኢላትኒ እብለኩም። ምስ በሎም ኩላቶም ንዕኡ እናጠመቱ ብሰሓቕ ክርትም በሉ። ከምዚ እናበሉ ኣዕልል ምስ ኣምሰዩ ኸኣ ወዲ ረዛንን ኩራራን ቅድሚ ሰቦም ተንሲኦም ቅድሚ ሰዓት እቶ እቶ ምእካሉ ነናብ ቤቶም ከዱ። መገሻ ረዘነት ቀዳም ናይ ንግሆ ድዩ ዝበለኒ ማቴዎስ ሃቀይ? ስለዚሲ ናይ መወዳእታ ርክብ ወዲ ረዛንን ረዘነትን ኣርቢ ንግሆ እያ ክትከውን ማለት እዩ። ናተይ ስራሕ ከኣ ሓሙስ ምሸት ከብቅዕ እዩ ማለት እዩ። ስለዚ ቅድሚ እታ ዕለት ምምጽኣ ሓደ ናይ ኣጸቢቑ ዘርብሃኒ ነገር ክገብር ኣለኒ እምበር፣ ንሳ ተኸይዳ ደኣ ምስ ወዲ ረዛን እንታይ ዘራክብ ኣሎኒ? በለ ሞት ኣለቃ ተሾመ። በዚ መሰረት ከኣ ሓሙስ ንግሆ ቅድሚ ናብ ስራሕ ምእታዉ ናብ ቪያ ጅዳን ናብ እንዳ ኣቶ ቐላቲ ከደ። በቲ ብልቡ ዝሓስቦ ተንኮል ርብሕ ዝበለ ገንዘብ ክረክብ ከም ዝኽእል ስለ ዝገመተ ኸኣ ተሓጒሱ ክምስምስ ምባል ኣብዝሐ። ሰላም ዝሓወይ፣ እንታይ ክሰምዓካ? በልዎ ኣቶ ቐላቲ ነቲ ንግሆ ምድሪ ኣብ ኣፍ ደገ ገዝኦም ተገቲሩ መገዲ ዝዓገቶም መንእሰይ መኪንኦም ደው ኣቢሎም ብኣንክሮ እናጠመቱ። ሰላም፣ ከመይ ሃዲርኩም? ኣቶ ቀላቲ ንስኩም ዲኩም? ኢሉ ጽግዕ በሎም ሓለቓ ሚእቲ ተሾመ። እቲ ብስስዐ ኣዒንቱ ዓዊሩ ናብተን ክረኽበን እየ እናበለ ዝሓልመን ዝነበረ ዓስቢ ሓሶት ዝኾና ገንዘብ እናሓሰበ ፍሽኽሽኽ ዝብል ዝነበረ ሓለቓ ሚእቲ ተሾመ ሓደ ዓቢ ምስጢር ብዛዕባ ጓሎምን ወዲ ረዛንን እንተነጊርዎም እንታይ ከም ዝገብሩሉ ናብኦም ቅርብ ኢሉ ብትሑት ድምጺ ሓተቶም። እ? ብዛዕባ ረዘነት ጓለይ ትፈልጦ ምስጢር ኣለካ? እወ ኣሎኒ። ኣቶ ቀላቲ ነዚ ሃንደበታዊ ሕቶ ምስ ሰምዑ፣ ረዘነት ቅድሚ ምውጻኣ ክፈልጥዎ ዝግብኦም ምስጢር ስለ ዝረኸቡ፣ ከምኡ እውን ኣብ ልዕሊ ወዲ ረዛን ሕነ ሰመረ ክፈድዩ ስለ ዝደለዩ፣ ብርክት ዝበለ ገንዘብ ክኸፍልዎ ከም ዝኽእሉ ሓበርዎ። "ጽቡቕ እምበኣር፣ መጀመርያ እሞ ንስኻ መን ኢኻ?" በልዎ ትኩር ኢሎም ዓይኒ ዓይኑ እናጠመቱ። "እኔ ሞቶ ኣለቃ ተሾመ እባላለሁ።" ማለት? "ኣነ ሓለቓ ሚእቲ ተሾመ እበሃል" ብምባል ታሴርኡ ኣርኣዮም። "ሕራይ ጽቡቕ" ብምባል ወረቐት መንነቱ መለስሉ ኣቶ ቐላቲ። "እምበኣር ኣነ ሎሚ ሰዓት 1 ናይ ለይቲ ናብ ገዛኩም መጺኤ ንረዘነት ጓልኩም ክወስዳ እየ። ብድሕሪኡ" ምስ በሎም ሓለቓ ሚእቲ ተሾመ ንየማነ ጸጋሙ ቆሊሕ መሊሕ እናበለ፣ "ናበይ ክትወስዳ?" ብምባል ዘረብኡ ኮለፍዎ ኣቶ ቐላቲ ብስንባደ። "ናብቲ ምስ ኣርካ ዝሃድሩሉ ሆቴል፣ ከምኡ እዩ እቲ ቆጸራና" በለ ደጊሙ ሓለቓ ሚእቲ ተሾመ ኣቶ ቐላቲ ስለ ዝሰንበዱ ርግእ ኢሉ። "እሞ ንበይንኻ መጺእካስ ነታ ጓለይ ናብ ሆቴል ክትወስዳ?" ሓተትዎ ኣቶ ቐላቲ። "ኖ፣ ኖ፣ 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 ምስ ማቴዎስ ብሃደ ኮይንና እምበር።" "እምቧዕ! ብሓደ መጺእኩም ለይቲ ካብ ገዛ ክትወስድዋ?" "እወ፣ ሎሚ ናይ መጀመርያና ኣይኮነን እኮ ክንወስዳ። ብለይቲ መጺእና ካብ እንወስዳ ነዊሕ ጌርና ኢና።" "ዶ? ሕራይ በል" ምስ በልዎ ኸኣ፣ "ጽቡቕ እምበኣር፣ ብድሕሪኡ ንስኩም ንማቴዎስ እጅ ከፈንጅ ምስ ጓልኩም ደቂሱ ከሎ ስለ ትህዝዎ፣ ብቀሊሉ መርትዖ ክትረክቡ ትክእሉ ኢኩም። እንተ ደሊኩም እውን ፖሊስ ሒዝኩም ክትመጹ ትክእሉ ኢኩም" በሎም ፍሽኽሽኽ እናበለ። ሓደ ዓብን ኣገዳስን ሓበሬታ ስለ ዘምጽኣሎም ከኣ፣ መጠን ናይቲ ዝወሃቦ ገንዘብ ብልቡ ተመነ ሓለቓ ሚእቲ ተሾመ። "እሞ ናይዚ ሓበሬታኻ ክንደይ ኢኻ ተኽፍለኒ?" "5,000 ብር ጥራይ።" "ዋዕ! ንዓባ፣ 5,000 ቅርሺ ደኣ ንኸዕብያ እኳ ክንድኡ ዘየጥፋእኩ። ደሓን፣ 2,500 ቅርሺ ክበከ" በልዎ። እቲ ኣብ ናይ መወዳእታ ስራሑ ዋላ 100 ቅርሺ እውን ትኹን ለኪሙ ንምኻድ ዝበሃገ ሓለቃ ሚእቲ ተሾመ፣ "ሕራይ በሉ ደሃን ይኩን፣ እምበር በጣም ውሂዱ ኣሎ" በሎም። "ኣታይ ዋሕደን፣ እንታይ ዶ ደኺምካሉ ኢኻ? ዘይወሓንቲ ቃል ኢኻ ትረኽቦ ዘለኻ። ኦኬ ደሃን፣ ድሕሪ ፍርቂ ለይቲ እምበኣር ኣነን ማቴዎስን ንረዘነት ክንወስዳ ክንመጽእ ኢና። ኣነ ሽኡ ንኣቶም ናብ ሆቴሎም ኣብጺሐዮም ተመሊሰ ንኣኹም ክወስድ ናብ ገዛኩም ክመጽእ እየ" በሎም። "ሕራይ ጽቡቕ፣ ክልተ ፖሊስ ኣዳልያ ክጽበየካ እየ። እቲ ዝሓድሩሉ ሆቴል ካበይ እዩ?" በልዎ። "ዝድቅሱሉ ሆቴል ደኣ ኣብ ጋርደን ሆቴል እዩ።" "እ? እዚ ብዕዳጋ ሓሙስ ዘሎ ጋርደን ሆቴል?" "እወ፣ ንሱ እዩ። በቃ እሞ ምሸት ኣራኽበና። ንስኻ እውን ንናይ ጓለይ ዓመፅ ቀዳማይ ምስክር ክትከውን ኢኻ" ኢሎም ብጎማ መኪንኦም ዶሮና ደፊኖም ከዱ ኣቶ ቐላቲ። ሓለቓ ሚእቲ ተሾመ እውን ሓመዱ እናነገፈ ደድሕሪኦም ሰዓበ። "በቃ ሎሚ ነዚ ንጓለይ ዘጋጊ ዘሎ ድርባይ ዕዋላን ነዚ ሌባ ጉሒላ ስሱዕ ሞታለቃን ብዝፈጸምዎ ዘይሕጋዊ ስራሕ ንኽልቲኦም ብገበን ከሲሰ ክእስሮም ኣለኒ" ብምባል ሓንሓኑ። "ኢታ ወዲ ረዛን ዓርከይ፣ ከመይ ሓዲርካ?" በሎ ኩራራ ናብታ ኣብ ኣፍ ደገ ቤት ሻሂ ፍቕሪ ሃገር ደው ኢሉ ጸሓይ ንግሆ ክጽሎ ዝጸንሖ ወዲ ረዛን መጺኡ። "ኣምላኽ መስገን፣ ከመይ ሓዲርካ ኩራራ ዓርከይ?" ኢሉ ቁሊሕ ክብልን እታ ደድሕሪ ኩራራ ዝመጸት ፌሩዝ ዘሊላ ክትጥምጠሞን ሓደ ኾነ። ወዲ ረዛን ሽዑ ብመንኩብ ፌሩዝ ኣሕሊፉ ንኹራራ ብኣዒንቱ ገንሖ እሞ ኩራራ እውን 500 ብር ኣውጺኡ ፈልፈል ኣበለሉ። ፌሩዝ ገንዘብ ስለ ዝሃበቶ ኩራራ ሒዝዋ ከም ዝመጸ ተረድአ ሽዑ ወዲ ረዛን። ፌሩዝ ካብ ሕቑፉ ወጺኣ ኣብ ከንፈሩ ክትስዕሞ ምስ ደለየት ከኣ ወዲ ረዛን ቀልጢፉ ድፍእ ኣበላ። ንዕሞ ሓንሳብ ፌሩዝ ሓብተይ። ኢሉ ሽዑ ካብቲ ኣፍ ደገ እንዳ ሻሂ ኣልዩ ናብቲ ብየማናይ ወገን ናይቲ እንዳ ሻሂ ዝነበረ ጽሙው ኣንጎሎ ሒዝዋ ኸደ። ስምዒ ፌሩዝ፣ ኣነ ዓርኪ ከም ዘላትኒ ምሽ ትፈልጢ ኢኺ? እወ ፈልጥ። ግን ኣታ ማቴዎስ ሓወይ፣ በቃ ንዓኻ ክዝክር ከለኹ መግቢ ይኣብየኒ፣ ቀጨውጨው የብለኒ። ክርስዓካ እንተበልኩ በቃ እብ የብለኒ። ባእ ዝገብሮ እንዲ ጠፊእኒ። በለቶ ሕንቕንቕ እናበለት። ከም ገለ ግበርቲ ፌሩዝ ሓብተይ፣ ተረድእኒ። ምስ በላ ኸኣ ኣዒንታ ብሓንሳብ ንብዓት ቋጺረን ብዘይ ድምጺ ዘርባዕባዕ በላ። ነዚ ዝረኣየ ወዲ ረዛን ደንጊጹ ብቐጥታ ስሒቡ ሓቖፋ እሞ ኣብ ኣፍ ልቡ ለጊባ ብብኽያት ተነኽነኸት። እቲ ኣብ ጥቕኦም ደው ኢሉ ኩነታቶም ዝዕዘብ ዝነበረ ኩራራ ኸኣ ካምችኡ ቀሊዑ ኣፍ ልቡ ረኣዮ እሞ፣ ክላእ፣ እዚ ናተይ ደኣ መን ምስ ነብዓትሉ እሞ ሳዕሪ ክብቁል? ናይ ወዲ ረዛን ዓርከይ ደኣ ዕሙር ሻኻ መሲሉ ህሉ እምበር። በለ ነቲ ጸጉሪ ዘይበቖሎ ኣፍ ልቡ እናዳህሰሰ። ኣታ ማቴዎስ ሓወይ፣ ንዓኻ ክደሊ እኮ ዘይበጻሕክዎ ቦታ የብለይን። ኣበይ ድዩ ገዛውትኻ? በለቶ ፌሩዝ ሽዑ ንብዓታ እናደረዘት። ስምዕኒ እሞ ፌሩዝ ሓብተይ። ምስ በላ ኸኣ፣ በቃ ደሓን ግደፎ። እንታይ ክትብለኒ ከም ዘለኻ ፈሊጠ ኣለኹ። ሓንቲ ፈውሲ ኣላትኒ፣ ብኣኣ ክድቅስ እየ። በለቶ ዕትብ ኢላ። እ? ናይ ምንታይ ፈውሲ ፌሩዝ? ተገሪሙ ሓተተ ወዲ ረዛን። ፌሩዝን ወዲ ረዛንን ዕላል ምስ ጀመሩ፣ ኩራራ እውን ንድሕሪት ተመሊሱ ናብቲ እንዳ ሻሂ ኣትዩ ጆተኒ ክጻወት ጀመረ። በቃ ህይወተይ ከየጥፋእኩ ዕረፍቲ ይረክብኒ። ምስ በለቶ ኸኣ ብስምባደ ልቡ ሞለቐ ወዲ ረዛን። ፌሩዝ፣ እንታይ ትብሊ ከም ዘለኺ ርዳእኪ ኣሎ ድዩ? እወ ርድኣኒ ኣሎ። እንተ ዝርዳእኪ ደኣ እሞ ከመይ ጌርኪ ነታ ተፍቅረካ ሰብ ገዲፍካ ንዓይ እንተ ዘይኣፍቂርካኒ ክመውት እየ ትብልኒ ኣለኺ? ኣፍቃሪትካን ነብስኻን ጎዲእኻ ንዓይ ኣፍቅረኒ እኮ ኢኺ ትብልኒ ዘለኺ። እውይ፣ ኣታ ማቴዎስ ሓወይ፣ እንታይ እሞ ዝገብሮ? ዓቕለይ እንድዩ እንዳጸበበኒ። ብዘይ ብኣኻ ዝነብር ኮይኑ ይስምዓንን እዩ። ብምባል ጥምጥም ኢላ ሓቒፋቶ ክትበኪ ጀመረት። ወዲ ረዛን እውን ኣብ ከባቢኦም ሰብ ከይህሉ ቁሊሕ ምሊሕ ኢሉ ድሕሪ ምዕዛብ ንበይኖም ምንባሮም ኣረጋገጸ እሞ ነታ ከም ሓረግ ተጠምጢማቶ ዝነበረት ፌሩዝ ሓቒፉ ሕቖኣ ክደርዛ ጀመረ። ፌሩዝ መመሊሳ ናብኡ እናተጸግዐት ኣትሪራ ሓቖፈቶ። ወዲ ረዛን ሓቒፉ ይደርዛ ስለ ዝነበረ ኣዝዩ ባህ በላ። በብቑሩብ ከኣ እናረሰነት ከደት። ብሃንደበት ናብ መንደቕ ደፊኣ ብምጽቃጥ ከኣ ኣብ መንጎ ክልተ ኣእጋሩ ኣትያ ኣዕለበጠት። ወዲ ረዛን እውን ብየማናይ ኢዱ ሕቖኣ ምድራዝ ቀጸለ። ናይ ደሓን ድዩ ደኣ ወዲ ረዛን ጠፊኡ? ብኡ ገይሩ ድዩ ሒዝዋ ኸይዱ? ብምባል ኩራራ ካብቲ እንዳ ሻሂ ወጺኡ ናብቲ ፌሩዝን ወዲ ረዛንን ዝነበርዎ ኣንጎሎ ተቐልቀለ እሞ ፌሩዝ ንወዲ ረዛን ኣብ መንደቕ ኣጸጊዓ ቀትሪ ምድሪ ክትሓስዮ ምስ ረኣያ ሰንቢዱ ብቕጽበት ተመልሰ። እታ ኣብ ናይ ፍቕሪ ዓለም ዝጸንሐት ፌሩዝ እውን ናህራ ብምውሳኽ ትንፋስ ክሳዕ ዝሓጽራ ንላዕልን ታሕትን ተንቀሳቒሳ ብድኻም ላህሊሃን ዘፍ በለት እሞ ርእሳ ኣብ ኣፍ ልቢ ወዲ ረዛን ኣጸጊዓ እንቃዕ እንቃዕ ከተተንፍስ ጀመረት። እቲ ጸገማ ተረዲኡ ትም ኢሉ ዘወድኣ ወዲ ረዛን እውን ፌሩዝ ስለ ዝዓገበት ደስ በሎ። ማቴዎስ ሓወይ፣ በቃ በል ደሓን፣ ንዓርክኻ ገዲፍካ ንዓይ ኣፍቅረኒ ይብለካን እየ። ግን ወላ ነዚ ዓይነይ ክርእየካ ኣብ ሰሙን ሓንቲ ግዜ ክረኽበካ ኣፍቅደለይ። በለቶ ክሳዳ ኣንቃዕሪራ ዓይኒ ዓይኑ እናጠመተት። ኣዒንታ ብንብዓት ዘቕቢቡን ቀይሑን ምስ ረኣዮ ኸኣ ልቡ ተተንከፈ ወዲ ረዛን። ፍጹም ስለ ዘደንገጸቶ ኸኣ፣ "ጸገም የለን ፌሩዝ ሓብተይ፣ ኣጆኺ ደሓን" በላ። ከይደ በል። ብምባል ፌሩዝ ብቕጽበት ግልብጥ ኢላ ናብ ኣኽርያ ገጻ ብዘብዘብ ጉዕዞኣ ጀመረት። ወዲ ረዛን እውን ብድሕሪኣ ብሓሳብ ተዋሒጡ ዘገም እናበለ ናብ ኩራራ ተመልሰ። ኢታ ወዲ ረዛን ዓርከይ፣ ደሓን ዲኻ ደኣ? ባይ። በሎ ኩራራ እናሰሓቐ። ክላ ስቕ በል፣ እንታይ ክትገብር ሒዝካዮ መጺኻ? በሎ ወዲ ረዛን ተገንጪሩ። ብዛዕባኻ ሓቲታትኒ። ቅድሚ ምምላሰይ እንድያ ከምዘይነግራ ግዲ ገጢማ ኮይናስ፣ ጠዋሊ ችንኮቸንቶ ጨቢጣትኒ። ክንድዚ ገንዘብ ደፊዓ የላን ክብላኸ ሽወያ ሰኪፋትኒ ወዲ ረዛን ዓርከይ። በሎ ኩራራ ክሳዱ ቁልዕጽዕጽ እናበለ። መስክነይቲ፣ ኣደንጊጻትኒ ኣኸ? በለ ወዲ ረዛን ሽዑ ናብታ ንብዓታ ብነጸላኣ እናደረዘት ሕቖኣ ሂባቶም ትኸይድ ዝነበረት ፌሩዝ እናማዕደወ።